ኣርእስተ ዜና። ህዝቢ ኢትዮጵያ ኣብ ሻውዓይ ሓፈሻዊ መረጻ ንሃገሩ ዘለዎ ፍቕርን ንሰላም ዘለዎ ድሌትን ብተግባር ኣመስኪሩ እዩ ክብሉ ፕሬዚደንት ፌዴሪ ታዬ ኣጽቀሥላሴ ገሊጾም። ዝማዕበላ ሃገራት ኲናት ሕድሕድ ካብ ዘብጽሐለን ቅልውላው ትምህርቲ ብምውሳድ ሃገራዊ ምርግጋእ ብምፍጣር ዝተረጋግኣን ምዕቡላትን ምዃነን ተገሊጹ። ካብ ወጻኢ፣ ፕሬዚደንት ዶናልድ ትራምፕ ምስ ኢራን ዝካየድ ዘሎ ውግእ ደው ንምባል ዘኽእል ስምምዕ ሎሚ ሰንበት ክፍረም እዩ ኢሎም። ዕለተ ሸንበት 7 ሰነ 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ህዝቢ ሓፈሻዊ ሰናይ ምክትታል ንክኾነልኩም እናተመነና ፈለማ ሓጸርቲ ዜናታት። ህዝቢ ኢትዮጵያ ኣብ ሻውዓይ ሓፈሻዊ መረጻ ብሚልዮናት ብምምዝጋብን ብጽንዓት ብምምራጽን ንሃገሩ ዘለዎ ፍቕርን ንሰላም ዘለዎ ድሌትን ብተግባር ኣመስኪሩ እዩ ክብሉ ፕሬዚደንት ፌዴሪ ታዬ ኣጽቀሥላሴ ገሊጾም። ቤት ምኽሪ ትካላት ሲቪል ማሕበረሰብ ኢትዮጵያ ኣብ ሻውዓይ ሓፈሻዊ መረጻ ንዝሳተፉን ኣወንታዊ ኣስተዋጽኦ ንዘበርክቱን ሲቪል ማሕበራት፣ ፓርትታት ፖለቲካን ካልኦት ተዋሳእቲ እቲ ዓውድን ሃገር ለኸ መርሃ ግብሪ ኣፍልጦን ሽልማትን ኣካይዱ። ኣብዚ ሲቪል ማሕበራት ኢትዮጵያ የመስግኑ ኣብ ትሕቲ ዝብል መሪሕ ሓሳብ ዝተዳለወ መርሃ ግብሪ ፕሬዚደንት ፌዴሪ ታዬ ኣጽቀሥላሴ፣ ኣፈ ጉባኤ ቤት ምኽሪ ወከልቲ ህዝቢ ታገሰ ጫፎ፣ ኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገር፣ ምክትል ቀዳማይ ሚኒስትር ተመስገን ጥሩነህ፣ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንጸት ስርዓት ዴሞክራስን ምክትል ፕሬዚደንት ፓርቲ ብልጽግናን ኣደም ፋራህ፣ ላዕለዋይ ኤታማዦር ሹም ሓይልታት ሰራዊት ፌዴሪ ፊልድ ማርሻል ብርሃኑ ጁላ፣ ኮሚሽነር ጀነራል ፖሊስ ፌዴራል ኢትዮጵያ ደመላሽ ገብረ ሚካኤል፣ ኣካቢት ብሄራዊ ቦርድ መረጻ ኢትዮጵያ ሜላትወርቅ ሃይሉ፣ ሚኒስትራት፣ ሓለፍቲ ትካላት ሲቪል ማሕበራትን ጻውዒት ዝተገብረሎም ኣጋይሽን ተረኺቦም። ፕሬዚደንት ፌዴሪ ታዬ ኣጽቀሥላሴ ኣብቲ እዋን ከም ዝበልዎ፣ ሻውዓይ ሓፈሻዊ መረጻ ኢትዮጵያ ካብ ቅድመ መረጻ ክሳብ እቲ መዓልቲ መረጻ ብኢትዮጵያዊ ስኽነት ብዓወት ተዛዚሙ እዩ። ኢትዮጵያውያን ካብ ዓርሶም ሓሊፎም ወነንቲ ንውህደትን ልምዓትን ዓለም መሰረት ንዝኾኑ ጥንታዊ ሃገር በቆል ጸጋታት ከም ዝኾኑ ጸሪሖም። ብዘተ ዝርርብን ብልዕልና ሓሳብን ክፍትሑ ዘለዎም ኣፈላላያት ብሓይሊ ንምፍታሕ እናተፈተነ ብምጽንሑ ድማ እቲ ከይዲ ዲሞክራሲ ፈታኒ ኮይኑ ከም ዝጸንሐ ሓቢሮም። ስለ ዝኾነ ድማ ብኣንጻር ታሪኻዊ ስልጣነና ዋላ እኳ ክንድቲ ዝኣመንናዮ ዝተመነናዮ እንተዘይተጓዓዝና ዝሓለፈ ስሕተት ኣሪምና ዝሐሸት ሃገር ንምህናጽ ነስሓና ስንቂ ክንገብር ይግባእ ክብሉ እውን ተዛሪቦም። ኢትዮጵያውያን ካብ ቅድመ መረጻ ክሳብ እቲ መዓልቲ መረጻ ብዘሎ ከይዲ ፍትሓውን ሰላማውን መገዲ ብምኽታል ንህንጸት ዘበናዊ መንግስቲ ፍትሓዊ መረጻ ቁልፊ ምዃኑ ብተግባር ከም ዘርኣይዎ ኣረዲኦም። ንልዕልነት ሕጊ ተገዛኢ ምዃን፣ ዘተን ዝርርብን መግለጽታት ዝማዕበለ ፖለቲካ ከም ዝኾኑ ብምሕባር፣ እቲ ከይዲ መረጻ ንዝማዕበለ ልዕልነት ሓሳብ ዘለና ድልውነት ዘርኣናሉ ኢሎም። እቶም ፕሬዚደንት ሻውዓይ ሓፈሻዊ መረጻ ናጻ፣ ፍትሓውን ሰላማውን ኮይኑ ንክዛዘም ንዝገበረ ህዝቢ ኢትዮጵያ፣ ሓይልታት ጸጥታን ካልኦት መዳርግቲ ኣካላትን ምስጋና ኣቕሪቦም። ኣብ ሓቃዊ ምርድዳእ መሰረት ዝገበረ ዘላቒ ሰላምን ባህሊ ዲሞክራሲን ዝተጠናኸረላ ኢትዮጵያ ንምህናጽ ዓሊምና እናሰራሕና ንርከብ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። ምክትል ቀዳማይ ሚኒስትር ተመስገን ጥሩነህ ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ሻውዓይ ሓፈሻዊ መረጻ ዲሞክራሲያውን ሲቪልን ፖለቲካ ንምጥንኻር ዝፈጠርናዮ ምቹው ምህዳርን ትካላዊ ዓቕምን ዘርኣዮ ኢሎም። ሎም መዓልቲ እውን ምስ ፕሬዚደንት ፌዴሪ ታዬ ኣጽቀሥላሴ ብምዃን ንዕውትነት ሻውዓይ ሓፈሻዊ መረጻ ርኡይ ኣስተዋጽኦ ንዘበርከቱን ብቆራጽነት ንዝተግሁን ትካላት ሲቪል ማሕበረሰብ፣ ፓርትታት ፖለቲካን መዳርግቲ ኣካላትን ኣብ ዝተዳለወ መርሃ ግብሪ ኣፍልጦ ከም ዝተረኸቡ ኣፍሊጦም። ኣብ ጉዕዞ ዲሞክራሲ ኢትዮጵያ ርኡይ ኣሰር ኣብ ዘዕረፈ እዚ መረጻ ስግግርን ንሕንሕን ፖለቲካ ብሰላማዊ መገድን መረጻን ጥራሕ ከም ዝኾነ ኣብ ምግላጽ ትካላት ሲቪል ማሕበረሰብን ውድባት ፖለቲካን ዘበርከትዎ ኣስተዋጽኦ ልዑል ከም ዝኾነ ተዛሪቦም። ብተወሳኺ እውን ኣብ ሓበራዊ ምርድዳእ መሰረት ዝገበረ ዘላቒ ሰላምን ባህሊ ዲሞክራስን ዝተጠናኸረላ ኢትዮጵያ ንምህናጽ ዓሊምና እናሰራሕና ኢና ንርከብ ኢሎም። ኣብዚ ከይዲ ትካላዊ ዓቕሚ ትካላት ሲቪል ማሕበረሰብን ፖለቲካን ንምጥንኻር እቲ ምህዳር ብዝበለፀ ንምስፋሕን መንግስቲ ዝገብሮ ኩለ መዳያዊ ደገፍ ኣጠናኺሩ ከም ዝቕፅል ኣረዲኦም። ሻውዓይ ሓፈሻዊ መረፃ ኢትዮጵያ ዜጋታት ንህንፀት ስርዓት ዴሞክራሲ ዘለዎም ቆራፅነት ብተግባር ዘረጋገፅሉ ከም ዝኾነ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንፀት ስርዓት ዴሞክራሲን ምክትል ፕሬዚደንት ፓርቲ ብልፅግናን ኣይተ ኣደም ፋራህ ገሊፆም። ቤት ምኽሪ ትካላት ሲቪል ማሕበረሰብ ኢትዮጵያ ኣብ ሻውዓይ ሓፈሻዊ መረፃ ንዝተሳተፉን ኣወንታዊ ኣስተዋፅኦ ንዘበርከቱን ሲቪል ማሕበራት፣ ውድባት ፖለቲካን ካልኦት ተዋሳእቲ እቲ ዓውድን ሃገር ለኸ መርሃ ግብሪ ኣፍልጦን ሽልማትን ተኻይዱ። ኣብዚ ሲቪል ማሕበራት ኢትዮጵያ የመስግኑ ኣብ ትሕቲ ዝብል መሪሕ ሓሳብ ዝተዳለወ መርሃ ግብሪ መደረ ዘስምዑ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ምትሕብባር ህንፀት ስርዓት ዲሞክራስን ምክትል ፕሬዚደንት ፓርቲ ብልፅግናን ኣደም ፋራህ፣ እቲ ቤት ምኽሪ እቲ መረፃ ብዓወት ምዝዛሙ ብዝምልከት ንዘዳለዎ መርሃ ግብሪ ኣፍልጦም ኣመስጊኖም። ህንፀት ትካላት መግለፂ ስልጣነ ከም ዝኾነ ብምግላፅ፣ ዲሞክራሲ ንኢትዮጵያ ኣማራፂ ዘይብሉ መሰረት ህልውናን ብልፅግናን ኢሎም። ዲሞክራሲ ጥንኩር ሃገረ መንግስቲ እናሃንፀሉ ዓምዲ ስለ ዝኾነ፣ ኣብዚ ሕዚ እዋን ንህንፀት ስርዓት ዲሞክራሲ ምቹው ኩነታት ተፈጢሩ እዩ ዝበሉ ኣይተ ኣደም ፋራህ፣ ሃገራዊ ትካላት ብሓበራዊ ፃዕርን መስዋእትን ምህናፅ ከም ዝግባእ ኣተሓሳሲቦም። ኣብ እዋን እቲ መረፃ ዝተረኣየ ንቑሕ ተሳትፎ ህዝቢ እውን ዜጋታት ንህንፀት ስርዓት ዲሞክራሲ ዘለዎም ቆራፅነት ብግልፂ ዘርኣዩሉ ከም ዝኾነ ተዛሪቦም። ቤት ምኽሪ ትካላት ሲቪል ማሕበረሰብ ኢትዮጵያ ኣብ እዋን መረፃ ንዝነበሮ ንቑሕ ተሳትፎ ብምንኣድ፣ ብፍላይ ድማ ዜጋታት ሕገ መንግስታዊ መሰሎም ብኣግባቡ ንክጥቀሙ ኣብ ምምሃርን ግንዛበ ኣብ ምፍጣርን እቶም ትካላት ሃናፂ ኣስተዋፅኦ ከም ዘበርክቱ ኣረዲኦም። ትካላት ሲቪል ማሕበራት ንህንፀት ሃገረ መንግስቲ ዘለዎም እጃም ንከዕብዩ ሰፊሕ ስራሕ ከም ዝተሰርሐ ብምሕባር፣ ኣብ ሻውዓይ ሓፈሻዊ መረፃ ዝተረኣየ ተሳትፎ ውፅኢት ዝሓለፈ ፃዕርና እዩ ኢሎም። ኣብ ቀፃሊ እውን ትካላት ሲቪል ማሕበረሰብ ኢትዮጵያ ብዝበለፀ ንምጥንኻር መንግስቲ ቆራፅን ድልውን ከም ዝኾነ ኣይተ ኣደም ፋራህ ኣረጋጊፆም። ማእዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓርናዮ ዜና ክንሰግር ኢና። ዝማዕበላ ሃገራት ኲናት ሕድሕድ ካብ ዘብጽሐለን ቅልውላው ትምህርቲ ብምውሳድ ሃገራዊ ምርድዳእ ብምፍጣር ዝተረጋግአን ምዕቡላትን ኮይነን ምዃነን ተገሊጹ። ኣብ ኢትዮጵያ እውን ኣብ ዘይረዳድኡ ሃገራዊ ጉዳያት ብምዝታይ ሃገራዊ ምርድዳእ ብምፍጣር ዝተፈላለዩ ሓሳባት ኣብ ሓደ ጠረጴዛ ንምቅርራብ ይስራሕ ኣሎ። ንጸብጻብ መስከረም ቸርነት ዳሃብ ያሲን። ቅልውላው ፖለቲካ፣ ኲናት ዓርሲ ንዓርስን ምክፍፋልን ሃገራት ብዝተፈላለየ እዋን ዝገጥመን ፈተና እዩ። ኣብዚ ሕዚ እዋን ዝማዕበላ ንብለን ሃገራት ኣብ ሓደ እዋን ፈታኒ ግዜያት ሓሊፈን እየን። ሃገረን ንዕንወት፣ ዜጋታተን ንሞትን ስደትን ተሳጢሖም እዮም። ይኹን እምበር ኣብዚ ሕዚ እዋን ብምድምማጽ፣ ብምዝታይን ሃገራዊ ዘተ ብምግባር ታሪኸን ቀይረን ይርከባ። ደቡብ ኣፍሪካ ብስርዓት ኣፓርታይድ ኣብ መንጎ ዜጋታታ ዝተፈጠረ ቂም ብይቕሬታ ተሳጊራ ሎሚ ዝተረጋገአትን ዝማዕበለትን ሃገር ኮይና ትርከብ። ብተመሳሳሊ ሩዋንዳ ብዝተፈጠረ ህልቂት ዘርኢ ካብ ዘብጽሖ ቅልውላው ትምህርቲ ወሲዳ ብሓድነትን ዕርቅን ሎሚ ቁጠባኣ ብቕልጡፍ እናዓበየ ምስ ዝርከባ ሃገራት ተሰሪዓ ትርከብ። ጀርመን፣ ሲንጋፖር ዝበላ ብጉዳይ ዘርእን ውሽጣዊ ኣፈላላይን ኣዝዩ ዝፈተነን ሃገራት እየን። ግና ብዘተን ምምኽኻርን ንጸገማተን ዕልባት ብምሃብ ኣብዚ ሕዚ እዋን ታሪኸን ቀይረን እየን። የተለያዩ ሀገሮች ለምሳሌ ሲንጋፖርን እናንሳ። ሲንጋፖር ከማሌዥያ ስትገነጠል ዝተፈላለያ ሃገራት ንኣብነት ሲንጋፖር እንተርኢና ካብ ማሌዥያ እንትትግንጸል ከምቲ ሕዚ ንሕና ዘለናዮ ዝተፈላለዩ ጸገማት ነይሮማ እዮም። ኣብዚ ሕዚ እዋን ሲንጋፖር ኣብ ዓለም ካብ ዘለዉ ሃፋትም ሃገራት ውሽጢ እታ ሓንቲ እያ። ግን ከማና ጸገም ብሄር ነይርዋ እዩ። ምስ ማሌዥያ ዝመሳሰሉ ዘርኢ ኣለዋ፣ ምስ ቻይና ዝመሳሰሉ ኣለዉ፣ ምስ ህንዲ እውን ዝመሳሰሉ ኣለዉ። ብምዃኑ ዝተፈላለዩ ጸገማት ብሄር ነይሮምዋ እዮም። ግን ነቲ ጸገም ሰጊሮም ሕዚ ኣብ ዓለም ሃፋትም ምስ ዝበሃላ ሃገራት ተሰሪዖም እዮም። ሩዋንዳ እውን ጆኖሳይድ ኣሕሊፋ እያ። ሕዚ ግን ዝሓሸት ሃገር ምህናጽ ክኢሎም እዮም። ደቡብ ኣፍሪካ እውን ካባና ብዝገደደ ኣብ ጸገም ኣፓርታይድ ነይሮም እዮም። ሕዚ ግን ብእኒ ማንዴላ ብዝወሰድዎ ስጉምቲ ሰጊሮምዎ እዮም። ጀርመንንም በተመሳሳይ ስንመለከት በከፍተኛ የእርስ በርስ ንጀርመን ብተመሳሳሊ እንትንርኢ ኣብ ልዑል ጎንፂ ሕድሕድ ዝነበረትሉ ኣብ ምብታን ጫፍ ዝበፅሐት ሃገር እያ ነይራ። ግን ኦቶ ቫን ቢስማርክ ዝተባህለ ሰብ ብልዑል ቃልሲ ፖለቲካ ናብ ሓድነት ዝቐየርዋ። ቻይና እውን እንተርኢና ንነዊሕ ዓመታት እኒ ማኦ ካብ ገጠር ከባቢ ጀሚሮም እዮም ንቻይና ሓንቲ ናይ ምግባር ከይዲ ገይሮም። ሎንግ ማርች ብዝበሃል ብ1949 ኣቆጻጽራ ኣውሮፓ ስልጣን ሒዞም ነዛ ሕዚ ዘላ ቻይና ምፍጣር ዝኸኣሉ ብምዃኑ ብዙሓት ሃገራት እንተርኢና ጎንፂ ሕድሕድ ዝነበረን እየን። ብፍላይ ሃገራት ኣውሮፓ መብዛሕትኦም ብዝተፈላለየ ምኽንያታት ታሪኽ ኲናት ሕድሕድ ዝነበሮም እዮም። ግን ነቲ ከይዲ ሓሊፎም ከም ዘይዋፅኦም ብምግንዛብ መብዛሕትኦም ነቲ ከይዲ ዛዚሞሞ ጥንኩር ዝኾነ ቁጠባ ሃኒፆም እዮም። ኢትዮጵያ እውን ኣብ ታሪኻ ዝገጠምዋ መሰረታዊ ዝበሃሉ ዘየረዳድኡ ጉዳያት ብዘተ ንምፍታሕ ኮሚሽን ሃገራዊ ዘተ ኣጣይሻ ንዝሓለፉ ኣርባዕተ ዓመታት ዝተፈላለዩ ኸይድታት ሓሊፋ እያ። እቲ ሃገራዊ ዘተ ኣፈላላይ ሓሳባት ኣብ ሓደ ጠረጴዛ ብምቅርራብ ናይ ሓባር ፍታሕ ንምንዳይ ዘገልግል መንገዲ እዩ። ተመክሮታት ደቡብ ኣፍሪካ፣ ሩዋንዳን ሲንጋፖርን ዓብዪ ትምህርቲ ይህብ። እዚ እውን ጸገማት ባዕሎም ዘይኮኑስ ብዘተ ንምድምማጽን ኢሉ እውን ብምክእኣልን ብናይ ሓባር ራእይ ከም ዝፍትሑ ብምዃኑ ሃገራዊ ዘተ ኢትዮጵያ ነቲ ሕዚ ዘሎ ጸገም ጥራሕ ዘይኮነስ ናይ ቀጻሊ ወለዶ ናይ ሓባር ሃገር ንምህናጽ ዝሕግዝ ታሪኻዊ ዕድል ዝፈጥር እዩ። የተለያዩ የህብረተሰብ ክፍሎች እንዲሁም በህዝቦችና በመንግስት መካከል ያለው ግንኙነት ኣብ መንጎ ዝተፈላለዩ ክፍልታት ሕብረተሰብን ኣብ መንጎ ህዝብን መንግስትን ዘሎ ርክብ ክመሓየሽን ምትእምማን ንኽፍጠር፣ ምትእምማን ዝዓሰሎ ሓዱሽ ስርዓት ፖለቲካ ንኽህነጽ፣ ንዘመናት ዝጸንሑ ውሽጣዊ ጸገማትና ተፈቲሖም ዘላቒ ሰላም ንኽረጋገጽ፣ ጥንኩር ተቐባልነት ዘለዋ ሃገረ መንግስቲ ንምህናጽ ጽኑዕ መሰረት ክነንብር ኢና ኢልና ንኣምን። ካልኦት ሃገራት ዝኸፈልኦ ዋጋ ብምርኣይን ካብ ተመክሮታት ብምምሃር ኢትዮጵያ ናብ ዘላቒ ሰላም፣ ምርግጋእን ምዕባለን ንምጉዓዝ ትገብሮ ጻዕሪ ዝሕግዝ እውን እዩ። ታሪክ ሂደት ውስጥ አስቸጋሪ ሻዶው ነገሮች ነበሩ። ኣብ ውሽጢ ሓደ ታሪኽ ኣጸገምቲ ኩነታት ኣለዉ። እዚ እውን ነቲ ሓደ ዝሕጉስ፣ ነቲ ካሊእ ዝሕዝን በሰላ ታሪኽ ኣብ ኩሉ ሃገር ኣሎ። ብምዃኑ ሓዱሽ ነገር ኣይገጠመናን። ስለ ዝኾነ ብኸመይ ንፍትሓዮ ንዝብል ድማ ኣብ ዓለም እኹል ተመክሮ ኣሎ። ብምዃኑ እውን ተመክሮ ስለ ዘሎ ነቶም ዘለዉ ተመክሮታት ብዝግባእ ምጥቃም እዩ ዝግባእ። ብዙዎቹ ሀገራት ይህንን ሂደት አልፎ የመጡ ናቸውና ብዙሓት ሃገራት ነቲ ከይዲ ሓሊፎም ዝመጹ እዮም። ንሕና እውን ካብኣቶም ልምዲ ወሲድና ንዓና እውን ከም ዘይዋጸና ብምርዳእ ጥንክርቲ ሃገር ምህናጽ ንኽእል ብምዝታይ ትካላት ብምህናጽ ኣብ መናእሰይ ወለዶ ብምስራሕ እዩ ኢለ ይሓስብ። ዝተፈላለዩ ሓሳባት እንትጽንበሩ ናይ ሓባር ፍታሕ ይወልዱ። ናይ ሓባር ፍታሕ ድማ ናይ ሓባር ጽንዕቲ ሃገር ይሃንጽ። ኮሚሽን ሃገራዊ ዘተ ኢትዮጵያ እውን ኩሎም ኢትዮጵያውያን ብሓባር ዘጽንዕዎ ሃገር ንምጥያሽ ኣፈላላይ ብዘተን ልዝብን ንምፍታሕ መንገዲ ኣትሒዙ ይርከብ። ማዕድ ዜናና እንዳቐጸለ እዩ። ዜና ዕዳጋ። ንዘመነ ምህርቲ 2018-19 ዓመተ ምህረት ልዕሊ 23 ሚልዮን ኩንታል ድኹዒን ሓመድ ንምቕራብ እናተሰርሐ ምዃኑ ሚኒስቴር ሕርሻ ኣፍሊጡ። ኣብ ቀውዒ ሕርሻ ሎም ዓመት ልዕሊ 22 ሚልዮን ሄክታር መሬት ንምልማዕ ተተሊሙ እናተሰርሐ እዩ። ኣብ ሚኒስቴር ሕርሻ ተወካሊ መራሒ ፈጻሚ ስራሕ ልምዓት ዝራእቲ ተሾመ ገለቱ ከም ዝገለጽዎ፣ ውሕስነት ምግቢ ንምርግጋጽን ፍርያትን መፍረያይነትን ንምዕባይን ብሕርሻ ቀውዒ ሎም ዓመት ልዕሊ 22 ሚልዮን ሄክታር መሬት ንምልማዕ ስራሕቲ ምድላው ተሰሪሖም እዮም። ኣብ እዋን ቀውዒ ሎም ዓመት ፍርያትን መፍረያይነትን ብዝበለጸ ንምዕባይ ኩታ ገጠም ሕርሻ ፍሉይ ትኹረት ተዋሂብዎ እዩ ዝበሉ ኣይተ ተሾመ፣ ኣብ ቀውዒ ንምልማዕ ኣብ ዝተተለመ ሓፈሻዊ መሬት ውሽጢ እቲ ልዕሊ 16 ሚልዮን ሄክታር መሬት ብሜላ ኩታ ገጠም ንክለምዕ ኣንፈት ከም ዝተቐመጠ ገሊጾም። እዚ መረዳእታ ክሳብ ዝተዋደደሉ ግዜ 14 ሚልዮን ሄክታር ዝጽጋዕ መሬት ፈላማይ ዙር ሕርሻ ከም ዝተኻየደ ብምሕባር፣ ልዕሊ 3.6 ሚልዮን ሄክታር መሬት ድማ ብነዊሕ እዋን ብዝበጽሑ ከም መሸላን ዕፉንን ዝበሉ ዝራእቲ ከም ዝተሸፈነ ኣፍሊጦም። ኣብ ዘበነ ምህርቲ ሎሚ ዓመት ሕጽረት እታወታት ድኹዒ ኮነ ምሩጽ ዘርኢ የለን ዝበሉ ኣይተ ተሾመ፣ ኣብዚ ሕዚ እዋን እቲ እታወት ናብ ሓረስቶት በብክልሉ እናተዘርግሐ ምዃኑ ተዛሪቦም። መገዲ ኣየር ኢትዮጵያ ናብ ደብረ ማርቆስ በረራ ጀሚሩ። መገዲ ኣየር ኢትዮጵያ ናብ ከተማ ደብረ ማርቆስ ቅድመ ምረቓ በረርኡ ሎሚ ብዕሊ ጀሚሩ። እዚ በረራ ንነበርቲ እቲ ከባቢ፣ ኣጋይሽን ሰራሕተኛታትን መገዲ ኣየርን ሓጎስ ፈጢሩ እዩ። ምጅማር መዕርፎ ነፈርቲ ኣየር ደብረ ማርቆስ ኣካል ምስፍሕፋሕ ግልጋሎት እቲ መገዲ ኣየር ኮይኑ፣ ንንግድን ልምዓትን ንጥፈታት ሓድሽ ዕድላት ክፈጥር ትጽቢት ይግበር። ሎሚ ኣብ ቀዳመይቲ በረራ ዝተበገሱ ተጓዓዝቲ፣ ምጅማር እቲ ግልጋሎት ግዜ ስለ ዝቑጥብ ዓብዪ እፎይታ ምዃኑ ገሊጾም ክብል ኮርፖሬሽን ሚድያ ኣምሓራ ጸብጺቡ። ኣብ መወዳእታ ዜና ወጻኢ። ፕሬዚደንት ዶናልድ ትራምፕ ንውግእ ኢራን ኣሜሪካ ደው ንምባል ዘኽእል ስምምዕ ሎም ሰንበት ክፍረም ኢሎም። ኢራን ግን ነቲ ተቐሚጡ ዘሎ ናይ ግዜ ገደብ ከም ዘይትቕበሎ ዝገለጸት ክትኸውን ከላ፣ ሎሚ ኣብ ክንዲ ምባል ኣብ ዝቕጽሉ መዓልታት ዝብል ከም ተሰማምዐት ዝሕብር ሓበሬታ ወፂኡ ኣሎ። ትራምፕ እቲ ስምምዕ ምስ ተፈረመ ወሽመጥ ሆርሙዝ ብሓንሳብ ንኹሉ ክፍቲ ክኸውን እዩ ብዝብል ሓሳቦም ገሊጾም። ኣሜሪካ ዩራኒየም ኢራን ከም ትርከብ እውን ትራምፕ ኣተሓሒዞም ኣፍሊጦም። ብርግጽ እቶም ሪፐብሊካዊ ፕሬዚደንት ነቲ ተረኽ እቲ ድርድር ብባዕሎም መገዲ ንምቁጽጻር ይፍትኑ ኣለዉ ብዝብል ተወቒሶም እዮም። ብካልእ ወገን ድማ ሚኒስትር ጉዳያት ወጻኢ ኢራን ሰይድ ኣባስ ኣራግቺ ከይንቀሳቐስ ተታሒዙ ዘሎ ሃብትና በብደረጅኡ ክልቀቕ ኣለዎ ኢሎም። ኣብ ደቡባዊ ሊባኖስ እስራኤል መጥቃዕታ ሓይላ ምቕጻላ ድማ ነቲ ሰነድ ምርድዳእ ፌርማ ዕንቅፋት ክኸውን ከም ዝኽእል ይንገረሉ ኣሎ። ኢስላማባድ ፓኪስታን እቲ ስነ ስርዓት ፌርማ ብኤሌክትሮኒካዊ መገዲ ከም ዝኸውን ምሕባራ እውን ኣይርሳዕን ክብል ጸብጻብ ሲኤንኤን ኣመላኺቱ። ዜናዊ መሰናዶታትና ቅድሚ ምዛምና ቀንዲ ቀንዲ ነጥብታትና ክነዘኻኽረኩም። ህዝቢ ኢትዮጵያ ኣብ ሻውዓይ ሓፈሻዊ መረጻ ንሃገሩ ዘለዎ ፍቕርን ንሰላም ዘለዎ ድሌትን ብተግባር ኣመስኪሩ እዩ ክብሉ ፕሬዚደንት ፌዴሪኢ ታዬ ኣጽቀሥላሴ ገሊጾም። ዝማዕበላ ሃገራት ኲናት ሕድሕድ ካብ ዘብጽሐለን ቅልውላው ትምህርቲ ብምውሳድ ሃገራዊ ምርግጋእ ብምፍጣር ዝተረጋግኣን ምዕቡላትን ምዃነን ተገሊጹ። ፕሬዚዳንት ዶናልድ ትራምፕ ምስ ኢራን ዝካየድ ዘሎ ውግእ ደው ንምባል ዘኽእል ስምምዕ ሎሚ ሰንበት ክፍረም እዩ ኢሎም። ንሎሚ ሰንበት 7 ሰነ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ ማዕዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣለሙ ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹምዎ ሰላም ንክትኾኑ ትምኒትና እዩ።